ሰርጌ ዝፈራርስ ዝነበረ ሓዳሩ ንምድሓን ንሽርሽር ሰበይቱ ሒዙ ናብ ሓደ ደሴት ይኸይድ። ዘይፈለጦ ነገር ግን ኣብዚ ደሴት ሰብኡት ንሰበይቶም ከሐጉስዋ እንድሕር ደኣ ዘይክኢሎም ቀቲላ ክትበልዖም ብባህሊ ዝሕሎ መሰላ ምዃኑ እዩ። ንሰርጌ ዝገጠሞ እውን ልክዕ እዚ እዩ ነይሩ። እታ ክተዕርፍ ሒዝዋ ዝመጸ ሰበይቱ ዓቕላ ወዲኣ ክትበልዖ ትሃድኖ። ከምዚ ኢሉ እውን ሰርጌ ኣብታ ከዕርፈላ ዝኸደ ደሴት ብሰበይቱ ዝህደን እንስሳ ይቕየር። ፊልምና ጅምር ሰርጌ ዝተባህለ ሰብኣይ ኣብ ማእከል ጫካ ብሩባ ኣብ ካያክ ደቂሱ እናተንሳፈፈ እናኸየደ እዩ። ናብዛ ነጥቢ እዚኣ እንታይ ከም ዘብጽሖ ንኽዝክር ህይወቱን ምስ ሰበይቱ ዝነበሮ ርክብን ንኸርእየና ንድሕሪት 3 ዓመት ይምለስ። ኩሉ ክጅምር እንከሎ ሰርጌ ብዙሕ ሕልሚ ዝነበሮ ጎበዝ ኣርክቴክት እዩ። ብሓደ መናፈሻ እውን ሓንቲ ብጽብቕትን ሰሓቢትን ሞዴል ተሸኪሙ ብዙሓት ሰባት ንኸይወቕዕዎ እናሰሓተ ይጎይ። ዝጎየሉ ምኽንያት ምስቲ ናይ ቀረባ ዓርኩ ፎርካ ናይ መጀመርያ ዓሚሎም ንኽረኽቡ ተቋጺሮም ስለ ዝነበሩ እዩ። ሰርጌ ግን ብጣዕሚ እዩ ደንጉዩኒ። ሰርጌ እናተጓየየ እንከሎ ተዓንቂፉ ይወድቕ እሞ ምስ ማርያ ይጋጨ። ሰርጌ መጀመርያ ክረአ እንከሎ ብናይ ማርያ መልክዕ ብጣዕሚ ይሰሓብ። ማዕረ ክንደይ ቸኲሉ ከም ዘሎን ቆጸሮ ከም ዝነበሮን እውን ክርስዕ ተገብሮ። ግን ሓንቲ ቃል ከይተዛረበ እቶም መካየድቲ ወለዳ ይመጹ እሞ ከመይ ዝበለ ዘይግደስ ሰብ ምዃኑ ብተደጋጋሚ ይጸርፍዎ። ሃንደበት እውን ማይ ምውቃዕ ይጅምር እሞ ቮቭካ ደዊሉ ዘባኽኖ ግዜ ከም ዘይብሉን ፈጢኑ ክመጽእ ከም ዝግባእን የዘክሮ። ሰርጌ ግን ንማርያ ካብ ዝርኢ ንደሓር እቲ ሒዝዎ ዝነበረ ቆጸሮ ወሳኒ ኮይኑ ኣይተረኣዮን። ንዓኣ ክረክብ ዘለዎ ኮይኑ ስለ ዝተሰምዖ እውን እናጎየየ ይስዕባ። ግን ንኸርክባ ክብል እቶም ጋርድታት ንኸይኣቱ ኣይፈቐዱሉን። ለካ ማርያ ፍልጥቲ ናይ ፍላጣ ወርዋሪት እያ። ሕጂ ድማ ናብ ኦሎምፒክ እትኣትየሉ ፋይናል እናተጋጠመት ትርከብ። ኣብዛ ብርኪ እዚኣ እንድሕር ደኣ ሰዓሪት ኮይና ወጺኣ ናብ ኦሎምፒክ ምእታያ ዘየጠራጥር እዩ። ማርያ ዋላ ማይ እናወቕዐ እንከሎ እንከይተሓተት ንኹሎም ዕላማኣ ብጽቡቕ መልክዕ ትወቕዖም። እታ ምስኣ ትፎኻኸር ዝነበረት ተጫዋቲት እውን ግን ብጣዕሚ ጎበዝ እያ። ክልቲኤን ድማ ብተመሳሳሊ ነጥቢ እየን ዝኸዳ ኣለዋ። ኣብ ተመሳሳሊ ሰዓት ሰርጌ ንቮድካ ብዘይክኡ ተኣኺባ ንኽጅምሩ ነጊሩ ናብቲ ቦታ መእተዪ እናኾለለ ነቲ ሓጹር ይእልሽ። ዓብዪ እንዳ ጓሓፍ ክረክብ እንከሎ እውን ናብ ልዕሊኡ ደይቡ ነቲ ሓጹር ይሰግሮ እሞ በቲ ጫካ እናጎየየ ይእልሻ። ማርያ እታ ናይ መጠረሻ ጦራ ክትትኩስ ክትብል ግን ሃንደበት ብቕድሚታ ይመጽእ እሞ ትኹረታ ተሰሪቓ እታ ጦር ክትሰዳ እንከላ ኣብ ማእገሩ ትዓልብ። ማርያ ከምዚ ኢላ እቲ ጨዋታ ትሰዓር። እናጎየየት ደሓን ዲኻ ኢላ ክትሓቶ እንከላ ምንም ኣይመሰሎን። ደሓን ከም ዝኾነ ድማ ይነግራ። ንደቓይቕ ፈንቲቱ ድሕሪ ምጽናሕ ኣብ ሕልሙ ብሓደ ተመርዕዮም ጽቡቕ ህይወት ይነብሩ ከም ዝነበሩ ይነግራ። ሰርጌ ሆስፒታል ምስ ተወሰደ ኣምሊጡ ናብ ማርያ ይኸይድ እሞ ንኽትምርዖ ይሓታ። ንሳ እውን ሕራይ ትብሎ። ከምዚ ኢሉ 3 ዓመት ይሓልፍ። ሓዳሮም ግን ከምቲ ሰርጌ ኣብ ሕልሙ ዝረኣዮ ጽቡቕን ሕጉስን ኣይነበረን። ሰርጌ ነቲ ናይ ኣርክቴክት ስርሑ ብዙሕ ግዜ ይህብ ስለ ዝነበረ ናይ ስራሕ ሱሰኛ ይኸውን። ንሰበይቱ ዝኸውን ግዜ እውን ፈጺሙ ኣይነበሮን። ኣብ ናይ መርዕኦም ሳልሳይ ዓመት መዓልቲ ማርያ ብዙሕ ድራርን ኬክን ኣዳልያ ትጽበዮ። ግን እዚ ኩሉ ኣዳልያ በይና እያ በሊዓቶ። ምኽንያቱ ሰርጌ ጽቡቕ ኣርክቴክት ክገብሮ ዝኽእል ዕድል ኣብ ምእላሽ እዩ። ስርሑ ወዲኡ ገዛ ክምለስ እንከሎ ማርያ ኮርያ እቲ ማዕጾ ዓጽያ በይና እያ ደቂሳ። ይቅርታ ንኽሓታ እውን ኣብቲ ዝቕጽል መዓልቲ ናብ ናይ ወለዳ ገዛ ከይዶም ንኸኽብርዎ ይሓታ። ፍቓደኛ ትኸውን፣ ግን ኮርያ ስለ ዝነበረት ኣብ ሶፋ ክድቅስ እያ ገይራቶ። ኣብቲ ዝቕጽል መዓልቲ ማርያ ኣብ ጅም እንከላ እታ መሓዛኣ ሰብኣያ ውሽማ ከም ዝሓዘን ኩሉ ግዜ ስልኩ ከም ዝሓብኦን ትነግራ። እዛ ዘረባ እዚኣ እውን ኣብ ናይ ማርያ ልቢ ናይ ጥርጥር ፍረ ትዘርእ። ንምሸቱ ከምቲ ትማሊ ዝተባህልዎ ሰርጌ ንማርያ ሒዝዋ እቲ መዓልቲ ንምኽባር ናብ ናይ ወለዳ ገዛ ይኸዱ። ኣብቲ መኣዲ ኣቦኣ ኣዳልይዎ ዝነበረ ልቢ ዝነክእ ደብዳቤ ከንብብ እንከሎ ግን ናይ ሰርጌ ስልኪ ብተደጋጋሚ እናጸውዐ የቋርጾ። ካብቲ መኣዲ ክልተ ግዜ ተሲኡ ክኸይድ እንከሎ ማርያ ብጣዕሚ ትናደድ፣ ሒዛ ድማ ትመልሶ። ወለዳ ግን ተስፋ ቆሪጾም ስለ ዝነበሩ ሓዲጎማ ንገዝኦም ይኸዱ። ማርያ ተናዲዳ ብዛዕባ እቲ ተግባሩ ክትዛረቦ እናሞከረት ሰርጌ ስልኪ ይድወሎ እሞ ሽዑ እውን ሓዲግዋ ይወጽእ። ልባ ተሰይሩ ማርያ ኣብ ሰርጌ ዝነበራ ተስፋ ስለ ዝወደአት ሻንጣኣ ሒዛ ናብ ናይ ወለዳ ገዛ ትኸይድ። ሰርጌ ክዛረባ ዕድል ክትቦ እናለመነ ስዒብዋ ናብ ጽርግያ ይወጽእ። ንሳ ግን ሓንቲ ከይሰምዓቶ ናብ ባስ ትስቀል። ሰርጌ እውን ተሃንጥዩ ስለ ዝነበረ ስዒብዋ ናብታ መኪና ይስቀል እሞ ኣብቲ መኪና ዝነበረ ተሳፋሪ ኩሉ እናሰምዐ ልቢ ዝነክእ ይቅርታ ይሓታ። ንዕኡ ክንደየናይ ዝኣክል ወሳኒት ከም ዝኾነትን ንዓኣ ኢሉ ዝገብሮ ነገር ከም ዘየለን ድማ ይዛረብ። ማርያ ግን ክንደይ መዓልቲ ተጸብያቶ ስርሑ ከም ዝመረጸ ተዘክሮ። እቶም ኣብኡ ዝሰምዑ ዝነበሩ ሰባት እውን ንማርያ ምድጋፎም ይጅምሩ። ኣብዛ ሰዓት እዚኣ ሰርጌ ሓሳባ ንኽቕይራ ሓንቲ ዕድል ጥራሕ እያ ነይራቶ። ንሽርሽር ሒዝዋ ናብ ካሊእ ዓዲ ክኸይድ። ናብኡ ክኸይድ እንከሎ ግን ብዛዕባ ስራሕ ምንም ኣይክዛረብን ስልኩ እውን ኣይከልዕልን። ማርያ ንዝተወሰነ ደቓይቕ ጋእ ሰጋእ ትብል፣ ግን እቶም ተሳፋርቲ ስለ ዘተባብዕዋ ፍቓደኛ ኮይና ምስኡ ትምለስ። ሰርጌ ንሓላፊኡ ተመሊሱ ኸይዱ ንሓደ ሰሙን ከዕርፍ ምዃኑ ይነግሮ። እቲ ሓላፊ ግን እቲ ፕሮጀክት ንኻልኦት ሰባት ከም ዝህቦም ምስ ነገሮ ተናዲዱ እቲ ወረቐት ይቐዶ። ገዛ ክምለስ እንከሎ ማርያ ስራሓ እቲ ዕረፍቲ ንኽትወስድ ከም ዘይፈቐዱላ ትነግሮ። ሰርጌ ተሓጒሱ ይጸንሕ፣ ግን ብዙሕ ከይጸንሐ ስድራ ልዕሊ ኩሉ እየ ኢለ ስራሐይ ገዲፈዮ፣ ናብቲ ዕረፍቲ እውን ክንከይድ ንኽእል ኢና ኢላ ክትነግሮ እንከላ ዝበለጸ ይድንግጽ። ማርያ ንብረታ ክትጥርንፍ እንከላ እውን ሰርጌ ናብ ቮቭካ ይድውል እሞ ኣብቲ ቢሮ ከም ዘለኹ ጌርካ ስራሕ፣ ሓላፊና ከም ዝወፀኹ ፈጺሙ ክፈልጥ የብሉን ኢሉ ይልምኖ። ሰርጌና ማርያ ናብቲ ዝናፈሽሉ ቦታ ክኸዱ እንከለዉ ናብ ኣየር ይስቀሉ እሞ ብዛዕባ በረኻ ዝነብሩ ሰባት ዶክመንተሪ ይርእዩ። ኣብቲ ዶክመንተሪ እውን እንድሕር ደኣ ዝተመርዐወን ሰብኡት ከምቲ ዝተጸበዮኦም ጎበዛት ዘይጸኒሖም ቀቲለን ክበልዕኦም መሰለን ምዃኑ ትርኢ። እቲ ኣየር ዓሪፋ ናብቲ ዘዕርፉሉ ሆቴል ክኸዱ እንከለዉ ሰርጌ ካብ ቮድካ ይድወሎ። ማርያ ናብ ሻወር ክሳብ ትኸይድ ግን ፈጺሙ የልዕሎን፣ ምኽንያቱ ስራሕን ስልክን ዝበሃል ከም ዘይነክእ ቃል ኣትዩላ ነይሩ። ናይ ሓደ ሰራሕተኛ ቲሸርትን ካራባታን ገይሩ ኣብ ቢሮኡ ከም ዘሎ ብቪድዮ ኮል የውግዖም። ቡቲ መሽኮት ማይ በረኻ እንስሳት ክረአዩ እንከለዉ ግን እቶም ኣብ ኣኼባ ዝርእይዎ ነበሩ ሰባት ይድንግጹ። ቮቭካ ድማ ኣብ ዝደለኻዮ ቦታ ከም ዘለኻ ዘምስል 3D ዲጂታል ናይ ምሽኮት ስክሪን ከም ዝኾነ የረድኦም። ከይተጸበዮ እውን እቶም ኣኼባ ዝከታተሉ ነበሩ ሰባት ብጣዕሚ ይድነቑ። ሃንደበት ግን ማርያ ካብቲ ሻወር ስለ ዝወፀት ኣብቲ ኣኼባ ከም ዘየሎ እቲ ስክሪን ኣጥፊኡ ሱቕ ክብል ነይርዎ። እቲ ደሴት ንምፍታሽ እውን እናጎዩ ንሓንቲ ጃልባ ይስቀሉ። ናይታ ደሴት ነበርትን ናይቲ ሆቴል ሰራሕተኛታትን እቲ ጠባይ ኣየር ጽቡቕ ከም ዘየለ ከጠንቅቕዎም ይምክሩ፣ ግን ቋንቋኦም ስለ ዘይተረድኦም ነጢሮም ናብታ ጃልባ ተሰቒሎም ምጓዓዞም ኣየቋረጹን። ብቲ ሬድዮ ዝስደደሎም ነበረ ጻውዒት ዋላ ሓንቲ ከይሰምዑ ንሰዓታት ኣብቲ ባሕሪ እናተዘናግዑ ይውዕሉ። በዝን ከይበልዎ እውን ሓያል ማዕበል ይመጽእ እሞ ዘይቋረጽ መብረቕን ዝናብን እናገላወጦም ይውዕል። ድሕሪ ዝተወሰነ ደቓይቕ እቲ ባሕሪ ይረጋጋዕ፣ ግን ኣበይ ከም ዘለዉ ፍጹም ኣይፈልጡን። ሰርጌ ሓንቲ ንእሽተይ ደሴት ይርኢ እሞ ሓስዩ ንዓኣ ኢሉ ዘዳለዮ ሰርፕራይዝ ከም ዝኾነን ፈሊጡ ናብኡ ከም ዝመጸን ይነግራ። ናብቲ ውሽጢ ጫካ ምግቢ ክእልሽ እየ ኢሉ ምስ ኣተየ እውን ኔትወርክ ዘለሉ ቦታ ናብ ምእላሽ ይኸይድ። ናብ ቮድካ ክድውለሉ እንከሎ እውን እቲ ኣሎ ዝበልካዮም ናይ 3D መሽኮት ኩላቶም ንደሊ ኢና ይብሉ ኣለዉ። ምስ ሰበይትኻ ትሕልፎ ኣለኻ ናይ ሮማንቲክ ግዜ እውን ሪኦሞ ኢሉ የረድኦ። በቲ ወገን ማርያ እናሓመሰት ጸኒሓ ናብቲ መሬት ክትወጽእ እንከላ ብስልኪ እናተዛረበ ኣብትኦም ተሰቒሉ ትሪኦ። ሰርጌ ንቮድካ ንማርያ ከይትነግራ ወይ ህይወተይ ክተባላሹ እያ እናበለ እናተዛረበ እውን ግልጺ ገይራ ሰሚዓቶ ትጸንሕ። ማርያ ተናዲዳ ንሰርጌ ክትጽውዖ እንከላ ኮኮናት ሒዙ ክወርድ ምዃኑ ይነግራ። ንምሸቱ ሓዊ ኣቃጺሎም ክድቅሱ ይምክሩ። ሰርጌ ቀዲሙ ኣይድቅስ፣ ግን ኣብ ሕልሙ እውን ብዛዕባ ስራሕ ጥራሕ ይዛረብ። ማርያ ቀስ ኣቢላ ስልኩ መንጢላ ክትከፍታ ትሙክር፣ ግን ተቖሊፋ ስለ ዝነበረት ኣይተሳኽዓላን። ቅድሚ መዓልታት ዓርካ ኣጠንቂቓታ ነበረት ዘረባ እውን ናብ ርእሳ ይመጻ። ኣብቲ ዝቕጽል ንግሆ ሰርጌ ካብ ድቃሱ ክነቅሕ እንከሎ ሞባይሉን እታ ጃልባን ከም ዘየለዋ ይርኢ። ተደናጊጹ ናብቲ ባሕሪ እናተጓየየ ይኸይድ እሞ ተመሊሱ ይመጽእ። ማርያ እውን እናቐለደት ኮነ ኢልካ ኣይኮንካን ዲኻ ናብዚ መጺኻ? እንታይ እኒካ ዘደንግጽ ኢላቶ ናብቲ ጫካ ትኸይድ። ንምሸቱ ሓዊ ኣንዲዶም እናተዘናግዑ ሰርጌ እታ ጃልባ ኣበይ ከም ዝሓበአታ ይሪኣ። ማርያ እውን እናቐለደት ኣብዚ ዓዲ ዘለዋ ኣንስቲ ሰብኡተን እንድሕር ደኣ ደስ ዘይሎምወን ቀቲለን እየን ዝበልዕኦም ኢላ ትቕልደሉ። ሰርጌ እውን እናፈርሐ እታ ኣብ ክሳዳ ነበረት ናይ ጃልባ መፍትሕ ብተደጋጋሚ ይጥምታ። ኣብቲ ዝቕጽል ንግሆ ማርያ ካብ ድቃሳ ክትነቅሕ እንከላ ክልተ ኢዳ ተኣሲራ እያ እኒኣ። ሰርጌ እታ መፍትሕ ሰሪቑ እታ ጃልባ ሒዙ ክኸይድ እዩ ዝዳለሎ። ግን ማሪና ገመድ ኣሲራቶ ስለ ዝነበረት ነዊሕ ኣይከደን። ንድሕሪት ተወጢሩ ድማ ንሰርጌ ናብቲ ባሕሪ ይድርብዮ። በቲ ወገን ማርያ ኣብቲ ጫካ ንበይና ኮይና ካራን ጦርን ምድላይ ትጅምር። ናይ ብሓቂ ክትበልዖ ዝደለየት ትመስል። ሰርጌ ኣብቲ ጫካ እናተንቀሳቐሰ ናብ ሓደ በዓቲ ይኣቱ እሞ ትርፍራፍ ናይ ኣዕጽምቲ ሰብ ይርኢ። እናተጓየየ ናብ ሓደ ኣፍ ደገ ክኸይድ እንከሎ እውን ናይ ሰብ ኣስክሬን ቅርጺ ዘለዎ እምባ ይረክብ። ተደናጊጹ ክሃድም እንከሎ እውን ማሪና ይረኽባ። ንሱ ስለ ዝረኣያ ሕጉስ እዩ ነይሩ፣ ግን ንሳ ኣይከምኡን። ጦር ኣውጺኣ ድማ እናተኮሰት ተጓይዮ። ሰርጌ ኩሉ ተስፋ ዝቖረጸሉ ሰዓት ግን ቮቭካ ብዝኸየበሎ ይመጽእ እሞ እቲ ፕሮጀክት ብጽቡቕ ገይሩ ከም ዝወድኦ ይነግሮ። ሰርጌ ብጣዕሚ እዩ ደንጊጹ ነይሩ። ቮቭካ ግን ምንም ኣይመሰሎን። እዛ ሰበይቲ ዕዲድ ምዃና ይፈልጥ ነይረ እየ። ሓደ መዓልቲ ከም ትቐትለካ ድማ ኣጠንቂቐካ ነይረ እየ ኢሉ ንሰርጌ እናቐለደ ይዛረቦ። ለካ እዚ ዝሪኦ ኣሎ ቮቭካ ናይ ብሓቂ ኣይኮነን። ዝተመረዘ ተኽሊ ስለ ዝበልዐ እዩ ብሕልንኡ ቮቭካ ከም ዘሎ ኮይኑ ዝረኣዮ ኣሎ። እታ ጠሊቓ ነበረት ጀልባ እውን ምስቲ ብሕልንኡ ቆሪጽዎ እኒኦ ቮቭካ እናውግዐ ካብቲ ትሕቲ ባሕሪ እናጎተተ ብኦም የውጽኣ። ሰርጌ ግን ንማሪና ሓዲግዋ ክኸይድ ኣይደለየን። ክእልሻ ድማ ናብቲ ጫካ ይምለስ። ግን ንሳ እውን ክእልሻ ኣይተጸበየቶን። ብጦር እናተኮሰት ነታ ጃልባ እናንኮለት ትቐርብ። ቮቭካ ይጽለል። ሰርጌ ድማ እናተሓብአ ምስኡ ንኽትሃድም ይልምና። ሱቕ ኢላ ጸኒሓ እውን ሓዊ ዝተቓጸለ ጦር ደርብያ ነታ ጃልባ ባርዕ ተቃጽላ። ሰርጌ ደጊሙ ይሃድም እሞ ናብቲ ውሽጢ ጫካ ይኣቲ። ኣብቲ ጫካ እናተንቀሳቐሰ እውን ክልተ ናይ በረኻ ሰባት ይረክብ እሞ ካብታ ሓንቲ ጃልባ ዝኾነ ንብረት እናውረዱ እንከለዉ እታ ካልኣይቲ ቀስ ኢሉ ከይዱ ሰሪቕዎም ብቲ ሩባ የምልጥ። ንሰዓታት በቲ ሩባ እናተጓዕዘ ድሕሪ ምጽንሑ ደኺምዎ ናብ መሬት ይወርድ እሞ ንቮቭካ ደጊመ ተረኣኽዎ ብዝብል ተስፋ ካብተን ዝተመረዛ ኣትክልቲ ደጊሙ ይበልዕ። ሕዚ ግን ቮቭካ ዘይኮነስ ኣቦኣ ንማሪና እዩ መጺእዎ። ንጓለይ እዚ ክትገብራ ዲኻ ተመርዒኻያ እናበለ ድማ ብድጋጋሚ ይጸርፎ። ኣብ ተመሳሳሊ ሰዓት እቶም ናይ በረኻ ሰባት ኣብቲ ውሽጢ ኣእዋም ኮይኖም ተገሪሞም ይርእይዎ። ምኽንያቱ ሰርጌ በይኑ ክዛረብ እንከሎ ዕቡድ እዩ ዝመስል። ኣቦኣ ንማሪና ሰበይትኻ ተኸላኸለላ፣ ዋላ እሰራ እንድሕር ኣድላዪ ኮይኑ ኢሉ ይነግሮ። ሰርጌ እቲ ሓሳብ ደስ ኣይበሎን ነይሩ፣ ግን ከዓ መማረጺ ኣይነበሮን። ናብ ማርያ ቀስ ኢሉ ይቐርብ እሞ ብዓብዪ ኦም ገይሩ ብድሕሪት ርእሳ ወቒዑ ውናኣ የስሕታ። ከልዕላ ክንቀሳቐስ ክብል ግን እግሩ ኣብ መፈንጠር ይረግጽ እሞ እቲ ገመድ ሰፍሲፉ ንላዕሊ የንጠልጥሎ። ማርያ ቀዲማቶ ትትስእ እሞ ክቐትሎ ዶ ከድሕኖ እናበለት እንከላ እቶም ናይ በረኻ ሰባት ይመጹ። ንሳ ሓዲጋቶ ትሃድም። ሰርጌ ግን ብቶም ናይ በረኻ ሰባት ተታሒዙ ናብ ቁሸቶም ይውሰድ። ማርያ ክተምልጥ ክትሙክር እንከላ እናጎየት ናብቲ ቁሸቶም ትኣቲ። ናብ ሓደ ጎጆ ኣትያ ክትሕባእ እንከላ ሓንቲ ናይ በረኻ ሰበይቲ ትሪኣ። ግን ንሳ እውን ብሰብኣያ ብዙሕ እትብደል መከራ ዝበዝሓ ሰበይቲ ስለ ዝነበረት ብዛዕባኣ ከይነገረት ሱቕ ትብል። እታ ናይ በረኻ ሰበይቲ ብናይ ማርያ ናይ መርዓ ቀለበት ተደኒቓ ስለ ዝነበረት ንሳ ሂባ ንክተምልጥ ትነግራ። እቶም ናይ በረኻ ሰባት ናብቲ ጎጆ ክመጹ እንከለዉ ክልቲኤን ተሰዊረን ይጸንሓኦም። ማርያ ሃዲማ ናብቲ ጫካ ትኣቲ፣ ግን እቶም ናይ በረኻ ሰባት ሕዚ እውን ይስዕብዋ ኣለዉ እዮም። ሃንደበት ኣብ ሓደ ቦታ ተሓቢኣ እንከላ ሰርጌ ብድሕሪት ይመጽእ እሞ ጎቲቱ ናብ ሓደ በዓቲ ይወስዳ። ግን ሕጂ እውን ምንም ኣየዕረፉን። ምኽንያቱ ማርያ ውሽማ ኣለሀካ እናበለት ክትወቕዖ እናጓየየቶ እያ ነይራ። ሰርጌ ካብቲ ትድርበየሉላ ነገራት እናምለጠ ከም ዝተጋገየት ከረድኣ ይሞክር። ማርያ ግን ምንም ኣይሰምዐቶን። ኣብ ጥቓኣ ዝጸንሐ ነገር እናደርበየት ኩሉ ነገር ትውድኦ እሞ ብኢዳ ምቕጥቃጥ ትጅምር። ድሕሪ ብዙሕ ምቕጥቃጥ እውን ሰርጌ ወዲቑ ውንኡ ይስሕት። ሕጂ ግን ማርያ ብጣዕሚ እያ ደንጊጻ። CPR ድማ ትሞክር። እናበኸየት ተጨኒቓ ብኽልተ ኢዳ ኣፍ ልቡ ትወቕዖ እሞ ሰርጌ ይትስእ። ብሓደ ኮይኖም ንኸምልጡ ናብቲ ጫካ ይኸዱ። ሰርጌ ልዕሊ መጠን መሪርዎ ስለ ዝነበረ ንዓድና ምስ ተመለስና መጀመርያ ንገብሮ ነገር ምፍታሕ እዩ ኢሉ ንማርያ ይነግራ። ማርያ እውን ጋእ ሰጋእ ከይበለት ትሰማማዕ። እስኻ ኢኻ ኣበላሽኹሞ ዝሓዳር እምበር ጽቡቕ ህይወት ክትነብር ነይርና እናተባሃሉ እውን በዓልቲ ንባዕልቶም ይወናጀሉ። ሃንደበት ግን ብቶም ናይ በረኻ ሰባት ብመደንዘዚ ክልቲኦም ስለ ዝተወግኡ ናብ መሬት ይወድቁ። እዞም ሰብ ሓዳር ካብ ድቃሶም ክነቕሑ እንከለዉ ማርያ ንዓብዪ ኦም፣ ሰርጌ ድማ ንነዊሕ ጃልባ እዮም ተኣሲሮም እኒአው። ክልቲኦም እንታይ ምዃኑ ዘይፈልጥዎ ነገር ክሰትዩ ይግደዱ። ሰርጌ ኣብቲ ጃልባ እናተንሳፈፈ ክወርድ እንከሎ እውን እቲ ታሪኾም ናብ መጀመርያ መሊሱ የርእየና። ኣብታ ሰዓት እሳ እውን እታ ወሳኒት ነገር ትግለጸሉ። ማርያ እታ ፍላጣ ክትወቕዖ እንከላ ስሒታ ዘይኮነትስ ኮነ ኢላ እያ። ግን ዕላማኣ ክትቀትሎ ዘይኮነስ ንኽትቀርቦ ምኽንያት ክትገብራ ደልያ እያ። እዚ ሓቂ እዚ ምስ ተነጸረሉ ሰርጌ ካብታ ጃልባ ይነጥር እሞ ብሓደ እምባ ምድያብ ይጅምር። ተመሊሱ ናብታ ቁሸት ይኸይድ እሞ ነቶም ሳዕሳዕቲ መሲሉ ንማርያ ከድሕን ቀስ እናበለ ይቐርብ። ንኸቃጽልዋ እናተዳለዩ እንከለዉ ሰርጌ ቀስ ኢሉ ይቐርብ እሞ ናብ ውናኣ ክመልሳ ይሞክር። ግን ማርያ ምንም ኣይትሰምዕንላ፣ ሱቕ ድማ እያ ኢላና። እቶም ነበርቲ ከቃጽልዋ ሓሲቦም ክቐርቡ እንከለዉ ግን ሰርጌ ተናዲዱ ጦር ይሕዝ እሞ ክወግኦም የፈራርሖም። እዚ እናገበረ ንማርያ ንኽትነቅሕ ብተደጋጋሚ ዋላ እንተነገራ ምንም ኣይትሰምዕን። ኣብ መጠረሻ እውን ኩሉ ዘሕለፍዎ ሰዓታት ናብ ርእሱ ከም ዝመጸሉን ኩሉ ነገር ንዕኡ ኢላ ኣሕሊፋ ከም ዝሃበትን ከም ዝተረድኦን ይነግራ። ሕዚ እስኺ ስለ ዝወዳእኺ ኣነ መስዋእቲ ታራይ ክኸፍል ኢሉ ክዛረብ እንከሎ ብቓላቱ ናይ ማርያ ልቢ ይነኽኦ። ሰርጌ ተኣሲሩ ክውሰድ እንከሎ ማርያ እቲ ገመድ ትፈትሖ። ግን ሰርጌ ቀዲሙ ካብቶም ሰባት የምልጥ እሞ እቲ ማርያ ተኣሲራሉ ዝነበረት ጉንዲ ተሸኪሙ እናጎየ ናብ ሓደ ገደል ይኣቲ። ግን ብታሕቲ ባሕሪ ስለ ዝነበረ ምንም ኣይተጎድኡን። ንሳቶም ኣብቲ ባሕሪ ክንሳፈፉ እንከለዉ እቶም ናይ በረኻ ሰባት ብላዕሊ ጦርን ካልኦት ነገራትን እናደርበዩ ክጎድእዎም ይሞክሩ። ሰርጌ ነቲ ዝድርብዎ ኣለዉ ነገራት ከስሕት እንከሎ ማርያ ክትፋታሕ ከም ዘይደሊ ብተደጋጋሚ ትዛረብ። ግን ብሓደ ክነብሩ እንተኾይኖም ፍቕርን ስራሕን ባላንስ ገይሩ ክነብር ከም ዘለዎ ተረድኦ። ሰርጌ ግን ልዕሊ መጠን ትዛረብ ስለ ዝነበረትን ካብቲ ዝድርበ ነበረ ነገር ንኸድሕናን እቲ ጉንዲ ገልቢጡ ናብቲ ውሽጢ ባሕሪ የጥልቓ። ኩሉ ተኣሲርዋ ነበረ ገመዳት እውን ከምኡ ገይሩ ይፈትሖ። እናጎዩ ናብቲ ገምገም ይምለሱ እሞ እቲ ዓንተዎ ሰሪቕዎ ዝነበረ ጃልባ ሒዞም ከምልጡ ናብ ባሕሪ ይምለሱ። ግን ኣብታ ሰከንድ ንሳ ሓደ ናይ በረኻ ሰብኣይ ከጥቅዖም እናጎየ ይመጽእ። ሰርጌ ብድሕሪት ኮይኑ ንኽከላኸለላ እታ ጃልባ ደፊኡ ናብቲ ባሕሪ ይሰዳ። እናተጋጠሙ እንከለዉ እውን እቲ ናይ በረኻ ሰብኣይ ውንኡ ስሒቱ ናብ መሬት ይወድቕ። ሰርጌ እውን ውንኡ ስሒቱ ነይሩ፣ ግን ኣይሞተን። ማርያ እናጎየየት ናብኡ ትምለስ። ሽዑ እታ ናይ በረኻ ሰበይቲ እውን ትመጽእ እሞ ናይ ሰብኣያ ሬሳ ንኽትወስድ ንማርያ እታ ዓንተዎ ሂባታ ዝነበረት ናይ መርዓ ቀለበታ ትህባ። ለካ ኣብዚ ዓዲ ናይ ብሓቂ ሰበይትኻ እንድሕር ዘይፈትያካ ቀቲላ ክትበልዐካ እቲ ባህሊ ዝድግፎ ነገር እዩ። ሰርጌ እውን ማርያ ስለ ዘይበልዐቶ እናመስገነ ኣብ ጃልባ ተሰቒሉ ሰበይቱ ሒዙ ይምለስ። ድሕሪ ዝተወሰኑ መዓልታት ናብቲ ከተማ ክምለሱ እንከለዉ ኩሎም ፈተውቶም ኣብኡ ጸኒሖም ይቕበልዎም። ንወለዳ ኣብቲ ደሴት ዝገጠሞም ኩሉ ነገር ይነግሮም። ገጾም ማዕረ ክንደይ ከም ዝደንገጹ ስለ ዝረኣየ ግን ቀልዲ ምዃኑ ነጊሩ እናሰሓቐ እቲ ኣርእስቲ ይቕይሮ። ኣብታ ሰዓት ንሳ ግን ቮቭካ ይመጽእ እሞ ነቲ ፕሮጀክትና ዝኸውን ዝበለጸ ሓሳብ ረኺበ ኢሉ ንሰርጌ ዝኾነት ወረቐት የቐብሎ። እቲ ድርጅት ሓድሽ ጨንፈር ከፊቱ ንሰርጌ ዋና ኣዛዚ ንኽገብሮ እዩ ሓሳቦም። ሰርጌ ግን ንማርያ ይሪኣ እሞ ኣብቲ ደሴት ዝኣተየላ ቃል ይዝክር። እናጎየ ንዓኣ ምስ ኣርከባ እንታይ ተፈጢሩ ኢላ ትሓቶ። ሰርጌ እውን ሕስይ ኣቢሉ እቲ ስራሕ ኣይረኸብክዎን ንኻልኦት ተዋሂቦምዎ ኢሉ ሓቒፍዋ ካብቲ ኤርፖርት ይወጽእ። ማርያ እቲ ሓቂ ፈሊጣ ስለ ዝጸንሐት ብናይ ሰርጌ መስዋእቲ ብጣዕሚ ትድነቕ። ግን ከዓ ክልቲኦም ስራሕ ስለ ዝገደፍዎ ገዛ ኽራይ ከመይ ገይሮም ከም ዝኸፍሉ ኣይፈልጡን። ፊልምና እውን ከምዚ ኢሉ ይውዳእ። ግን ናይዞም ዓሌት ዝሰነፈ ሰብኣይ ናይ ምብላዕ ሕጊ ሓዳር የጠንክር እዩ ኢልኩም ዶ ትሓስቡ? ሓሳብ ርእይቶኹም ኣብ ኮመንት ግደፉለይ። ንቻናልና ሓደሽቲ ኮንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።